ዝኸበርኩም ተኸታተልቲ ሲኔማውያን፣ ንሎሚ 20 ዓመት ንድሕሪት ብምምላስ ናብ 2004 ዝፈረየት ፊልም ዘይተመርዓው መርዓውቲ ክንድህስስ ኢና። ደንጒኪ ድዩ መቓጽርትኺ? ከምኡ ይበልኩን ዝሃወይ። ኣነ እውን እኮ ከምኡ ኢልኪ ይበልኩኽን። ኣቃውማኺ ግን ከምኡ እዩ ዝመስል። ኣቃውማ ደኣ እንታይ ኣምጽኦ? 10 ግዜ ሰዓት ምርኣይክስ ተሸንዳዕኪ ኢኺ ትመስልና። ኦ። ኣደይ መዓር ሸሪፍ መጽኺ። እንታይ እየ ትኮከን? ደሩኑ ጥራይ ሸይፍናልኪ ኣለና። ኣግረፈኒ። እዋይ። ምስ መን ጸኒሑ ስእሊ? ምስ ዋኑ። ኪዳ እዛ ቆልዓ ነብስኻ ኣይተሕስራ። ምስ ዋኑ ኢኻ ትብለኒ? ምስ መን ደኣ ክብለካ ኢላ? እንድዒ፣ ምስተን ዝሃብካየን ዘይቁጽዓት ግዲ። እዋእ። ምስ ኣዕሩኽተይ እያ ጸኒሓትኒ ሓራይ፣ ብተግባርካ ዝተሓጎስኩ ይመስለካ። ኣዮ፣ ተሰሚዕካ። ተዘይኮይኑ ግን ኣነ እውን ካብ ወዲ በርሀ ምዃን ኣይሓምቕን እየ። ወላ እምኒ ገይረ ክፈውፎ። ኢድኪ ጠዊሰ ኢልኪ ነይሩስ፣ ሕጂ ዝመጽእ ክፈቅያ። ኣታ ኣኖን ኢደይ ወላ ህይወተይ የሕልፈኒ ብፌቨን ዝመጽእ። ደዊሉ ኸኣ ቀልጢፍካ ምጻእ ኢሉኒ። ኣማራጺ ስለ ዝሰኣንኩ እየ ከይደ ፌቡ። ኣነ ኸኣ ተጸበየ ተጸበየ ምስ ደንጎኻኒ ናብ ሮዚና መሓዛይ ከይደ። ንያሲን ከኣ ደዊልካ ኣረጋግጸለይ ኢለዮ። ባዕለይ ከይድውል ከኣ ትምታ ትፈልጣ። እንታይ እንታይ ደኣ ገበርኩ? ኤግዚት ሃሪሞምልና። እንታይ መግዚት እዩ ንስኹ? ንኽትወጽእ ተፈቒዱላ ኣሎ ማለት። ዋይ፣ ብትግርኛ ደኣ ዘይትዛረብ እዩ። ኣብ ናይ ሎሚ ዕላልና ሊድያ ረዘነ ዕድምቲ ጋሻ ጌርናያ ኣለና። ናብ ሲኔማ ኢምፐሮ እንዳያ እሞ። ሊድ፣ መጀመርያ ቅድሚ ዕላልና ምጅማርና ነዛ ስእሊ ሓንሳብ ክትርእያ እሞ። እርእያ እንድየ ዘለኹ። እንታይ ይዝከረኪ ኣሎ ነዚኣ ክትርእያ ከለኺ? ነዛ ኣብ ስክሪን ዘላ ሊድያ ሲ? እንዴ? ንእስነትኪ ገለ ኩሉ ከመይ ይዝከረኪ? ማራ ሕጎስ። እዚ ዕላልና ኣብ ሲነማ ኢና ነካይዶ ዘለና። እንታይ ዝኽሪ ናብ ኣእምሮኺ ዝመጽእ? ዋ፣ ሲነማ እኮ ክህሉ ኣለዎ ሲነማ። ምኽንያቱ ሓንቲ ሃገር ሲነማ ክህልዋ ከሎ ብሲነማ ገይራ እያ ባህላ ተላሊ፣ ፍርያታ ተላሊ። ሲነማስ ኩሉ እዩ። ኣብ ሲነማ ትዘናጋዕ፣ ፍቑራት ዘፍቅሩሉ፣ ቀዳምን ሰንበትን ኣብ ግዜ ዕረፍቲ ቆልዑት ንሲነማ ሒዝካዮም ትኸይድ፣ ብዙሕ ነገር እዩ ዝኣስረካ። ሲነማስ በቃ ኣፍ ደገ ክትሓልፍ፣ እቲ ፍሬም ናይ ሙቪ ገለ ክትሪኦ ከለኻ ገለ፣ በቃ ሲነማስ ክህሉ ኣለዎ። ሲነማ እንታይ ይስምዐካ ሕጂ ንዓኺ በቲ ኣፍ ደገ ክትሓልፊ ከለኺ ሕጂ በቲ ሲነማስ ድሕሪ ነዊሕ ዓመታት እዚኣ ብኣጋጣሚስ ናይ 20 ዓመት ዝገበረ ስራሕኪ ኢና ክንዕለል መፂና ዘለና። በቲ ኣፍ ደገ ክትሓልፊ ከለኺ እንታይ ይስምዐኪ? ኦሆ፣ ይገርመካ እዩ። ሕጂ እየ ለሚደዮ እምበር እቲ መጀመርያ ኩሉ ግዜ እንታይ እዩ ዝረኣየኒ? እቲ ሰብ ኣብዚ ኣፍ ደገ ኮይኑ ትኬት ክቆርፅ፣ ሰብ ክኣቱ፣ ሲነማታት፣ ፊልምታት፣ እቲ ሽዑ ዝነበራሉ ፊልምታት ገለ ክርኢ ከለኹ ብጣዕሚ እየ ዝሕጎስ። ክፅብቕ፣ ፅባቐ ኣለዎ፣ ኳሊቲ ኣለዎ። በቃ ርዝነት፣ ናይ ብሓቂ ርዝነት ዘለዎ ስራሕ እዩ ነይሩ ሲነማ ዝረአ። ሕጂ ሓንቲ ሙቪ ኣብ ሲነማ ትረአ ፊልም እይ ተትበሃሊ ንስኺ እንታይ ዓይነት ገጸ ባህሪ ሒዝኪ ክትሰርሒ እዩ ባህ ድብለኪ ወይ ትደልዮ ንስኺ? ዝበዝሕ ኣንታጎኒስት እየ ዝፈቱ። ዝበዝሕ ሓያል ጓል ወይ ስትሮንግ ገርል፣ ከምዚ በቃ ዘይትድፈር ጓል፣ ከምኡ ኮይነ እየ ክሰርሕ ዝደሊ ዝበዝሕ ግዜ። ደንጒኪ ድዩ መቓጽርትኺ? ከምኡ ይበልኩን ዝሓወይ። ኣነ እውን እኮ ከምኡ ኢልኪ ይበልኩኽን። ኣቃውማኺ ግን ከምኡ እዩ ዝመስል። ኣቃውማ ደኣ እንታይ ኣምጽኦ? 10 ግዜ ሰዓት ምርኣይክስ ተሸንዳዕኪ ኢኺ ትመስልና። ማለተይሲ ከምተን ሓደ ሓደ ዘይእሙናትን ጠላማትን ደቂ ኣንስትዮ ዘለዋ፣ ከምኡ እውን ደቂ ተባዕትዮ ከም ዘለዉስ ትፈልጢ ዶ ንምባል እዩ። መተሓዘለይ፣ ዘረባኻ ፈጺመ መእሰሪ ስኢነሉ። ቀዳመይቲ ኣብ ሲነማ ዝተራእየት ፊልምኺ እንታይ እያ? ዳናይት። ኦኬ፣ ዳናይት። ዳናይት ምስ ሓጎስ ዝኒኖ፣ ሓጎስ ወልደገብርኤል። ዳናይት እያ ነይራ። ዳናይት ከዓ ብጣዕሚ እያ ጽብቕቲ ነይራ። ሽዑ ተማሃሪት እየ ነይረ። ናይ መጀመርያ ፊልሚ ዝተራእየት 2000፣ ጌጋ ክልኣሊ፣ ሓደን ክልተን ከምኡታት እያ መስለኒ። ስቲል ያንግ እየ ነይረ ሽዑ። ዳናይት እያ ናይ መጀመርያ ኣብ ሲነማ ተራእያ። ካብተን ብሉጻት እያ ነይራ። ጽቡቕ። ሕጂ 20 ዓመት ንድሕሪት እየ ክመልሰኪ። ዘይተመርዓወት መርዓውቲ ትብል ፊልም ናይ 2004 ኣብ ዝሰራሕክያ፣ ናብኣ ኢና ክንምለስ። ኣብዛ ፊልም ከመይ ኣመራርጻኺ? ኣብዛ ፊልም ዳናይት ምስ ሰራሕኩ ከም ናተይ ፕሮፌሽናል ስራሕ ስለ ዘይነበረ፣ ግን ከዓ ከምዚ ኣብ ውሽጢ ዝነበረ ከምዚ ዕምቀት ወይ ድሌት ዝነበረ ኮይኑ ዝስማዓኒ፣ ንዓይ የርድኣኒ ነይሩ፣ ግን ከምኡ ኮይኑ እዩ ዝስማዓኒ። በዚ ኣጋጣሚ ደራሲኣ ሓርነት ወረደ እዩ ነይሩ። እታ ፊልም ደልዮም ክሰርሓ ምስ ሓተቱኒ ኣንቢበያ። ጽቡቕ ስራሕ እያ ነይራ። ኣጋጣሚ እታ ዛንታስ ክልተ ኣሕዋት ንሓንቲ ጓል እዮም ዝፈትውዋ፣ በብወገኖም እዮም ዝፈትውዋ። ሕጂ ምስ ተዋሃበትኒ በቃ ርእያ ትሬን ጀሚረ ገለገለ። ፈለማ እቲ ስክሪፕት ምስ ተቐበልክዮስ ከመይ እዩ ተሰሚዕኪ ምስ ኣንበብክያ? ብጣዕሚ በቃ ክሰርሓ ተሃዊኸ። ኩላ ኣንቢበያ። ንክሰርሓስ ብጣዕሚ ተሃዊኸ። እታ ኣጋጣሚስ ጽብቕቲ እታ ሽሙ እያ ነይራ። ከምዚ ናይ መጀመርያ ጽብቕቲ ስራሕ፣ ርዝነት ዝነበራ ስራሕ። ኣብዚ ሕጂ ክሪኦ ከለኹ፣ እቲ ሽዑ ከምኡ ይርድኣካን እዩ። ጥራይ ክትሰርሕ ስምዒታት ዝሓወሶ ስራሕ እዩ ነይሩ። ክሰርሕ ጥራይ ኢኻ ትጎይ ነይርካ። ኣብዚ ሕጂ ክሪኣ ከለኹ ግን ብጣዕሚ እየ ዝፈትዋ። እንታይ ጻዕሪ ኣካየድኪ ነታ ዝተዋህበትኪ ገጸ ባህሪ ክትመልክሲ? ዘካየድክዮ ጻዕርስ እንታይ ነይሩ? ኣብርሂም ሓወይ፣ ብዙሕ ሓቂ ትሓይሽ። ሓደ ካባይ ዝዓብዩ ብጣዕሚ ዓበይቲ ኣርቲስት ዝነበሩ፣ ዓበይቲ ተዋሳእቲ ኣብ ቲቪ ጥራይ ኮፍ ኢልና ንሪኦም ዝነበርና፣ ምስኣቶም መፅየ ክሰርሕ ከለኹ ብጣዕሚ በቃ ህርፋን፣ ድሌት፣ በቃ ምሽ ትህወኽ በቃ ነቲ ፊልም ክትሰርሖ ግዜ ክትቦ ከለኻ ገለ በቃ እንድዒ ጽባቕ ኣለዎ በቃ እቲ ስራሕ። ንስኺ ከም ሞያ ኣብ ፋሽንን ኤሮቢክስን ኢኺ ቀዲምኪ ቅድሚ ናብ ፊልም ምእታውኪ ትዓዪ ነይርኪ። ኣብኡ እየ ነይረ። ሕጂ ምስዞም ምኩራት ተዋሳእቲ ንኽትሰርሒ ዕድል ምስ ተዋሃበኪ እንታይ ብድሆ ነይርዎ? እቲ ካብ ፋሽንን ኤሮቢክስን ምምጻእኺ ኸ ንዓኺ እንታይ ብልጫ እዩ ፈጢርልኪ? ብክልቲኡ መንጽር ምስ ምኩራት ሃንደበት ክትኣትውዮም እንከለኺ፣ እቶም ተዋሳእቲ ብኡ ከለና ክንዝክሮም ኢና። ኔጪ ነይራ፣ ውዳሰ፣ ሓይለኣብ ጀገር፣ ሱሌማን። ምስዚኣቶም ክትሰርሒ እንከለኺ እቲ ዝሓለፈ ተሞክሮኺ ናይ ፋሽንን ኤሮቢክስን እንታይ ጽልዋ ፈጢርልኪ? እንታይ ብድሆ ኸ ነይርዎ? ብጣዕሚ ብድሆ ነይርዎ። ንምንታይ ካብ ሓደ ስቴፕ ናብ ሓደ ስቴፕ ኢኻ ትሰግር ዘለኻ። እቲ ናይ ፋሽን ሾው ዝሰርሓሉ ዝነበርኩ ከዓኒ ኣብኡ እንታይ ከሲበ? ድፍረት፣ ኮንፊደንስ። ኣብቲ ጅም ንባዕሉ እቲ ምንቅስቃሳት ናይ ስፖርት፣ ምንቅስቃስ ኣካላት ንባዕሉ እሱ ይሕግዘካ እዩ። ብጣዕሚ ኮንፊደንስ ክህልወካ እዩ ዝገብረካ። እሱ ነይሩ እዩ ዝያዳ። ግን ካብ ሓደ መድረኽ ናብ ሓደ መድረኽ ክትሰግር ከለኻ ግን ቻለንጅ እዩ ማለት ከምዚ ብድሆ እዩ በቃ። ሕጂ እንታይ ደይ ሰሚዐ፣ ሓደ ወርሒ ልምምድ ምስ ገበርክስ ተሰጒኪ ኢኺ። ኣብርሃም መን ነጊርካ እዚኣ? ሕጂ እንታይ ነይሩ እቲ ምኽንያት? ናይ ሓደ ወርሒ ልምምድ ዝኣክል ጌርክስ ክስጎጊ ከለኺ? ብድሆ እዩ በቃ። ነጊረካ፣ ኣፍልጦ የለን፣ ተመክሮ የለን። ናይ ካልኣይተይ ስራሕ እያ። ናይ መጀመርያ ዳናይት ነይራ፣ ካልኣይቲ ዝጀመርኩላ ስራሕ እያ ነይራ። ይገርመካ እዩ። በቃ ወርሒ ትሬኒንግ ለፋዕ፣ እዚ ኩሉ ብሰዓቶም ትሬን ገይረ ሱሌማን ምውሓጥ ኣብይዎ። ኣብቲ ናይ ፍቕሪ ገለ ምምፃእ ኣበዮ። ተሪረ እየ መስለኒ ከምዚ ገፀይ ምፍታሕ ኣበዮ። ደሓር ኣይትለማመድን ኢኻ። ቀልጢፍካ ከምዚ ሕውስ ኣይትብልን ኢኻ። እዚ ንሕጂ ይኮነን። ክትለማመድ ጥራይ ከመይ ኣለካ ኢልካ ክትዘራረብ ሲ በቃ ርእሱ ድኸኣለ ስትረስ እዩ። ክመፅእ ከለውስ ናይ ብሓቂ እየ ድስከፍ ነይረ። ድሓር በቃ ትሬን እንዳገበርና ገለገለ በቃ ኣበዮ መስለኒ። ኣነ በቲ ሽዑ እሱ ዝነበሩ ዳይሬክተር ኮይኑ ንዑ ጥራይ እዩ ዝረኣዮ። ኣነ ግን ይፅዕር እየ ነይረ። ምክንያቱ እታ ፊልምስ ዓበይቲ ተዋሳእቲ ከም ዝበልካዮ ድነበርዋ ተዋሳእቲ ስለ ዝኾነት ተገድሰኒ እያ ነይራ ንዓይ። ንፈትያ ኸዓ። ድሓር በቃ ተጨቃጭቕና። ይፅወግ ገለ ትሬን እንዳገበርና ገለ ጭንቀት ገይሩለይ። ድሓረይ በቃ ተባኢስና። ከምዚ ክትኮን ኣለዋ ገለ ኣነስ በቃ ክገድፋ እየ ገለ ኢሉስ ኖ ኖ ኣይትሰርሕያን ኢኺ እዚኣ ንኻልእ ክንባ ኢና ገለ ኢለኒ። በቃ። ኣታ ጆሲ፣ ሎማዓንቲ ደኣ እንታይ ድየ ሒዘልካ መፂአ ዘለኹ? ብጣዕሚ እዩ ዝገርም። እንታይ ንስኻ? ኣታ ናይቲ ትምሕጎል ወዲ። ስጋ ሕጂ ሽሙ ወይ ከዓ ሳጉ ይሓዝክዮ። ኦ፣ ጆሲ ኸዓ ሎምስ ሕሉፍ ሓሊፍዎ ደብዳቤ ይሂብኒ። እዚ ደኣ ንሓዳር ወዲእዎ በልኒ እምበር። ወዲእዎ። ነታ ደብዳቤ ምስ ዓርኪ ኮንኩ ክንብብያ ኢሉኒ። ገለ ነቲ ቃላት ኣውልሎ ርእዩ ተደንገጸለይ ኢልካ እዩ ጆሲ ተቐበሎ። ኣብ ስእሊ እውን ኣሸጊርክዮም ነይርኪ። ኣብ ሓንቲ ሲን ኣላ፣ ደጊምና ክንሪኣ ኢና ተመሊስና። ኣይሰኣልን እየ ድበልክላ ሲንስ ነይራ እያ። እንታይ ስለ ዝኾነት እያ ኣይሰኣልን ኢልኪ? ይገርመካ እዩ። እታ ናይ ስእሊ እንታይ ነይራ መሲልካ? እቲ ኣፍልጦ ዘይምህላው እዩ። ኣብቲ ስራሕሲ ከም ሓንቲ ካራክተር ወይ ሓንቲ ተዋሳኢት ናይ ሓንቲ ፌቨን ሽማ ተዋሳኢት ካራክተር ሒዘ እየ ድላበስ። ከምዚ ሕጂ እዋን ርዳእኒ እዩ። ኣብቲ ግዜ እቲ ኣነ እዩ ድመስለኒ ነይሩ። ምስ ህይወትካ ኢኻ ተተሓዞ። ሕጂ ኣብ ግዜ ሕርሲ እያ ነይራ። እንዳ ሓራሳት ኣቲናስ እታ ፊልም ሱሌማን ምሳይ ኣጥኒስኒ ምስ ከደስ ድሕሪኡ እየ ሕማም ሕርሲ ድተሓዝ። እዚ ሓትኒ ምስ ሓትኒ ዓበይ ብጣዕሚ ሓትኒ ከዓ ሓያል ነይራ ነጭ ማለት እዩ። ሕጂ ምስቲ ኩሉ ስትረስ ዝነበረ ገለመለ እቲ ናይ ሕርሲ ክንሓርስ ኢልና ኣብ ኦሮታ ምስ ኣተና እቲ ካሜራማን ድዩ ርሳዕ መን እዩ? ስቤ። ስቤ። ብጣዕሚ እዩ ከምዚ ስምዒታዊ ነይሩ ኣብ ስራሕ። ብዛዕባ ስራሕ ጥራይ እዩ ዝሓስብ። ሕጂ ሰለፍኪ ቁሩብ ክፈትለይ ኢሉኒ ካብዚ ዳንጋ ንታሕቲ። ኣይከፍተልካን ኢሉ። ንታሕቲ ኮስር ኣለኒ። ናይ ቅድሚ ሽዑ ሕጂ ክዝክሮ ኣለኹ በቃ ታሪኽ እዩ። ሕጂ ኸ ዝተሰኣልክያ እታ ስእሊ ሕጂ? ሕጂ ዳ ብስለት ኣሎ፣ ተመክሮ ኣሎ። ሽዑ ግን በቃ ፍጹም ኢለ። ኖ ኖ ክንሰርሕ ኢና፣ በዚ ክወስደኪ፣ በዚ እግሪ ክግዋ፣ እግረይ ከፊትልካ እንዲ፣ ተኣኽለካ እንዲ እዚኣ። ኣነ እውን ሓንቲ ይርዳእኒ። ገጸይ ዲኻ ትደሊ? እሱ ኸ ዳይሬክተር ባእሲ ኦሮታ። እግሪ ክኽፍት ኣይከፍትን። ወላ ድመጽእ ኣይከፍትን። ገጸይ እዩ ዘገድሰካ። ህውከት ኮይኑ በቃ ደራሲ ተጸዊዑ ገለ። እዚኣ ዲት ትርሳዕ። ጽቡቕ ኣጋጣሚ እዩ። 2 ወርሒ ኢኺ ድሕሪ ምስጓኪ፣ ን2 ወርሒ ከዓ መሊስኪ ልምምድ ጌርኪ 2 ወርሒ። ናብ ስእሊ በጺሕኪ። እንታይ ተሰሚዕኪ ሽዑ? ሽዑ ሓይሊ ተሰሚዕኒ። ምኽንያቱ ካብታ ስራሕ ተሰጒገ። ደራሲ እዩ። በዚ ኣጋጣሚ ሓርነት ከየመስገንኩ ክሓልፍ ኣይደልን። እታ ክጽሕፋ ከሎ ንዓይ ኣብ ግምት እቲ እዩ ጽሒፍዋ። ወዲ ገዛውትኺ ስለ ዝኾነ ማለት እዩ። ወዲ ገዛውተይ ስለ ዝኾነ ድዩ፣ ስለ ዝርእየኒ ዝነበረ ድዩ ግን ኣይፈልጥን እየ። ግን ክጽሕፋ ከሎ ሲ ኮፍ እዩ ኣቢልዋ። ሕጂ ኖ ኢሉ፣ ኣነ ብኣ ስለ ዝጸሓፍክዎ ምምጻእ ካልእ ፍጹም ኢሉ ኣብ ዳይሬክተር ከዓ እሞ በቃ ኣብቲ ናይ ፍቕሪ ምምጻእ ኣብያትኒ ጭቕጭቕ ኮይኑ። ድሓር ግን ሓርነት ረኺቡኒ። እንድያ ሓግዝኒ ኣነስ ከምዚኣ እየ ኮይነ እሞ ኣነ ልዕሊ ዓቕሚ ኮይነ ኢሉ። ካብዚ ንላዕሊ እንታይ ክገብር? ጻዕሪ ኢሉ። ክልተ ቅነ ሽዑ ጋብ ንፍጠር ተባሂሉ ክልተ ቅነ ዕረፍቲ ወሲድና። ብሰንከይ እዛ ኩላ ሰብ ተረኪማ። ድሕሪ ክልተ ቅነ ግን ኣብርሃም በቃ ነኺሰ። ግዜ ደጥፋእክዎ ወርሒ ሙሉእ ሕሰቦ። ድሓር እታ ስራሕ ፈትየያ እየ። እንዳለመድኳ መፅየ። 2 ወርሒ ሙሉእ ብድሕሪኡ ከም ሓንቲ መዓልቲ በቃ ወላ ሱሌማን እዩ ሽዑ ተቐቢልኒ ገሪምዎ። ኩሉ ነገር ተቐያይረ። በቃ ሓይለ፣ እቲኣ ፌቨን ትበሃል ካራክተር ኣብ ርእሰይ በቃ የእሚነዮ ርእሰይ ገለ 2 ወርሒ ከም ስርዓት ኮፍ ኢለ ከለኹ ይሽምድዶ ነይረ ቃላት። ከም ስርዓት ኢና ሽዑ ትሬን። 3 ወርሒ ሙሉእ ኢና ትሬን ጌርና። ምስዚ ናይ ሎሚ ተታሒዝኪ ብዙሓት ወገናት ተኣሽሙ ብሉ ይስምዑ እዮም። ልምምድ ኣይግበረሉን እዩ፣ ናይ ሎሚ ቀልጢፍካ ኣብ 2 መዓልቲ 3 መዓልቲ ፊልም ትስራሕ ዘላ ኢሎም ነቐፌትኦም የቕርቡ እዮም። ንስኺ ክንድዚ ዝኣክል ግዜ ሂብኪ ክትዓያ እቲ ድርኺትኪ እቲ ሓቦት ክገብር ዝብል እዩ። ነዚ ብዘሎ ሃዋሁ ግን እንታይ ክግበር ኢኺ ሓሳብ ክትሕልፊ ሕጂ? ኣብ ክልተ መዓልቲ ሰለስተ መዓልቲ ፊልም ትውዳእ ንርኢ ኣለና እሞ። እዋይ ኣብርሃም ሓወይ፣ ኣይትፍረድ ከይትፍረድ እንዲ ከባድ እያ። ግን ከምኡ ዓይነት ስራሕ እንድሕር ስራሕ ኣልዩ ኮይኑ ተዘካሪ ስራሕ ኣይኮንና ንሰርሕ ዘለና። ከምኡ ዓይነት ፊልም እንተ ደኣ ነፍሪ ኣለና ኮይና ፊልም ፕሮዳክሽን ኣይኮነን ማለት እዩ። ግን ኣሲለ ኣይኮንኩን፣ ግን ንሰርሖም ስራሕ ኣዝና ጥንቃቐ ከድልየና እዩ። ምኽንያቱ ንሕናስ ብታሪኽ ድመፀና ወለዶ ኢና። በባሓጎታትና በያታትና ክስነዱ ዝኽእሉ ፊልምታት ብዙሓት እዮም። ሓዚልናዮም ንኸይድ ዘለና ታሪኽ ሲ ብዙሕ እዩ። ኣብ ነፍሲ ወከፍ ኤርትራዊ ታሪኽ ኣለና። ሕጂ ንሰርሖ ዛንታ ንሰርሖ ስራሕ ነባሪ ክኸውን ይደሊ ኣነ። ዳትስ ዋይ ኢኻ ሕጂ ዘይትምርዓው ምርዓው ትምፂኻ ድሕሪ ቅድሚ 20 ዓመት ዝነበረ ዛንታ ትዛረብ ዘለኻ። ስለዚ ንሰርሖ ስራሕ ከዓ ንፅባሕ ንግሆ ተመሊስና ክንሪኦ ኢና። ንደቅና ነዚ ሓድሽ ጀነሬሽን ሲ እንታይ ኢና መልእኽቲ ነሕልፈሉ ዘለና? ሽዑ ማዕረ ክንደይ ሓያላትን ድኹማትን ከም ዝነበርና እኮ እዚ ሕጂ ዝመፅእ ዘሎ ጀነሬሽን ንዓና ዝፈርደና። ስለዚ ጥንቃቐ ብጣዕሚ ተገዳስነት ጥንቃቐ ዘድልዮ ስራሕ ቀሊል ኣይኮነን እኮ ኣርት። ምኽንያቱስ ኣብ ሕብረተሰብ ኢኻ ዘለኻ። ኣብ ሕብረተሰብ ከለኻ ሕብረተሰብን ኣርቲስትን ሕብረተሰብን ስነ ጥበባውን መምህርን ተምሃራይን እዩ። ንሕና ካብ እቶም ኣርቲስት ንበሃል ወይ እቶም ስነ ጥበባውያን ንበሃል ካብቲ ሕብረተሰብ ኢና ተምሃሮ። ሕብረተሰብ ኢኻ ናህና መምህር። ስለዚ መምህርን ተምሃራይን ኮንካ እንዳኸድካ እንዳተመላእኻ ኢኻ ትኸይድ። ሕጂ ኣነ እንታይ እየ ድብል ኩሉ ግዜ ጥንቃቐ ደድልዮ ስራሕ እዩ። ሲምፕል ስራሕ ኣይኮነን ወይ ከምዚ ፎኪስ ስራሕ ኣይኮነን። ርዝነ ዘለዎ ስራሕ ክስራሕ ሲ ደስ ይብለኒ ንዓይ። ማለት ኣብ ሓንቲ ዓንኬል ኩላህና ዕንክሊል ዘለና ኮይኑ ይስምዓኒ ብናተይ ርእይቶ እዩ። ካብቲ ዓንኬል ውፅእ ኢልና እንተሓሲብና ወይ ከምዚ ፋንጣዝያ ዘለዎ ነገር እንተንሰርሕ ዝያዳ ታሪክ ዘለዎ ነገር። ፅቡቕ። 20 ዓመት ሕጂ ንድሕሪት ክንምለስ፣ ሊድያን ዘይተመርዓወን መርዓትን እዛ ፊልም እዚኣ ክትዓይያ ከለኺ ሕፀ ፈፂምኪ ነይርኪ። ስለዚ እዚ ሓድሽ ተመክሮ ህይወትን ፊልም ምዕያይን ከመይ ረኺብክዮ? ወይ እንታይ እዩ ንዓኺ ተሰሚዕኪ? ከምኡ ኢልኪ ኣሳኒኺ ክትዓይዮ ብምኽኣልክሲ እንታይ ስምዒት ፈጢርልኪ? ይገርመካ እዩ። እዚኣ ብኸምኡ እያ እዛ ዘይተመርዓወ መርዓውቲ ሓያል ንዓይ ብድሆ ዝነበረትኒ። ምስቲ ናይ መጀመርያ ሕፀ ዝነበረ፣ እቲ ሕፀ ማለት ከዓ ትፈልጦ ኢኻ። በይንኻ ነይርካ ክትሕፀ ከለኻ ዝኾነ ነገር ተመኻኺርካ ትገብሮ ነገር እዩ። በይንኻ ትወስኖ ውሳነ ኣይኮነን። ወይ ከምቲ ናይ ቅድሚ ሕጂ ትጎዮ ጉያ ኣይኮነን። በዚ ኣጋጣሚ ብጣዕሚ እዩ ድሕግዘኒ በዓል ቤተይ፣ ከየመስገንኩ ክሓልፍ ኣይደልን። ግን ብድሆ ነይርዎ። ንኣብነት እቲ ናይ ቀንዲ ደስጎገኒ ምክንያት ንሱ እዩ። እታ ምስጢር ክነግረካ። ምክንያቱ ተሓፂኻስ ምስ ዝኾነ ሰብ ኣብቲ ዝነበረ ርእሲ ንእሽቶ እየ ነይረ ሽዑ ኣነ። ምስ ዝኾነ ሰብ ክትዕልል ኣይትኽእልን ኢኻ፣ ምስ ዝኾነ ሰብ ክትራኸብ ኣይትኽእልን ኢኻ ድብል እምነት ስለ ዝነበረና፣ በቃ ክንተሓሓዝ ኢድ ንኢድ ይኣብዮ ነይረ። ኖ ኖ፣ እንታይ ግድን ዲኻ ኢድ ብኢድ ተተሓሒዝካ ፍቕሪ ክግለፅ ኢለስ ንስኒ ይካትዖ ነይረ። ንምንታይ ደኣ እሞ ክግለፅ? ኢድ ብኢድ ምትሓዝ ተዘይብሉ ፍቕርስ ምንታይ ደኣ ክግለፅ እሞ? ሕጂ ክሓስቦ ከለኹ ኣብዚ ዘለኹ ብጣዕሚ ደስ ይብለኒ። ምክንያቱ ብደይ ምክንያት ኣይኮነን፣ ምክንያት ናይ ገዛ ርእሱ ምክንያት ስለ ዝሓዘ እዩ። ሽዑ ንዖም ኣይርድኦም እዩ፣ ንዓይ ግን መድረኽ እዩ። መቓይሮ መድረኽ እዩ። ካብቲ ሓደ መድረኽ ናብቲ እንዳዓበኻ ምስ ትኸይድ። ሕጂ ግን ኣብዚ ግዜ እዚ ሓሲብካ፣ ኣውሪድካ፣ ኣደይብካ ትገብሮ ነገር ዝያዳ ዕዉት ይኸውን። ሽዑ ግን ስምዒት እዩ፣ በቃ ድሌት እዩ። ጽቡቕ ሰናይ ተበግሶ እዩ። በቃ። እንታይ ደኣ እንዳጸዋዕኹ ስእሊ ክትኸዲ? ኣይሰማዕኩኻን። ስእሊ ናተይ ከ ኣይብክን። ኣይተረድኣንን ኣበሃህላኻ። እቲ ዝሃብክን ስእልስ ናተይ እዩ። እሞ ኣነ ዮሴፍ የበለኒ እምበር። ስእሊ ዮሴፍ ማለት ናተይ እዩ። ናተይ ማለት ከኣ ናይ ዮሴፍ እዩ። ብኻልእ ኣበሃህላ ዮሴፍ ሓወይ እዩ ማለት እየ። ሓወይ እዩ። ዮሴፍ ከኣ ሓው ብራኽ መሻክል እዩ። ክትኣምኒ ተደሊኺ? እወ፣ ኣንቲ ዕድለይ። ዕድልኪ ደኣ ዘሕብን እዩ። ክልተ ብሩኻት ዳህራናት ደቂ በርሀ ጠሚቶም ክትኸብሪ። ቁመናኺ ስሩዕ፣ ብኹልንትናኺ ፈዘዝ ቀዘዝ ኣቢልክዮም። ንዓይ ግን ኣይበርሃለይን። ንመን ከም ትመርጺ ውሳነኺ እየ ዝጽበ። ውሳነይ ደኣ ነቲ ብልቢ ዘፍቅሮን ዘኽብሮን ጆሲ ጥራይ እዩ። ምስ ተሰርሐት ከም ሰብኪ ኣብ ሲነማ መጺኺ ኢኺ ርኢኽያ ነታ ሙቪ፣ ነዚኣ ንከታተላ ኣለና እውን ነዛ ዘይተመርዓው መርዓውቲ። ናብቲ ምስሊ ተመለሲ እስከ ሕጂ ምስ ሰብኪ ክትርእያ ከለኺ እንታይ ተሰሚዕኪ? ምስ ወለድኺ ኮንኪ ኢኺ ናብ ሲነማ ኣቲኺ? እቲ ህዝቢ ዝህቦ ዝነበረ ግብረ መልሲ? እውይ፣ ኣብርሃም ዓቢ ክነግረካ ኣይኽእልን እየ። ኣበይ ኮይነ እየ ርእየያ መሲልካ? ኣብቲኣ። ተዘኪርካኒ። ኣብዛ ሴዳ እዚኣ። ማማ ነይራ፣ ክልተ ንኣሽቱ ኣሕዋተይ፣ ሓንቲ ነይራ፣ ክልተ ኣሕዋተይ ናይ ሓንቲ ደገ መጸት ነይራ፣ ፍርቱና። ምስኦም ኮይነ ርእያ ከም ሰበይ። ሰሪሐያ ምሽ፣ ምኽንያቱ ሽዑ ፍላሽ የለን፣ ሞባይላት የለን። ኣብ ሲነማ ጥራይ ኢኻ ክትሪኦ ትኽእል ነርካ። እዚ ኢኻ እቲ ጽባቐ። ብጣዕሚ ክትወጽእ ብጣዕሚ እየ በቃ ተሃንጤ። ምስ ሰበይ ኮይነ ብዚኣ ክሪኣ ከለኹ ኣብዚ ዝነበረ ስምዒት ሰብ፣ እቲ ሓደ ሰብ ነቲ ሓደ ጻረፎ፣ ምስክነ ክበኪ ከለኹ ምሳይ ኣነ ንባዕለይ ንዓ ነታ ፊልም ምስ ረኣኹ በኽየ ብዘይ ቅርዓት ኣብርሃም እንቋዕ ኣይትርእየኒ። ብጣዕሚ ኩላህና በኺና። ብቻ ተወሊዓ ገለ ሰብ ክወጽእ ከሎ ኣነ ከምዚኣ ኢለ ደኒነ ክወጽእ ኣይከኣልኩን። ምኽንያቱ ኣነ ባዕለይ እታ ዝሰራሕክዋ ወላ ክወጽእ ኣይከኣልኩን። በቃ እዚ ኩሉ ሰብ ክሳብ ዝወጽእ ኢና ኮፍ ኢልና። እዚኣ ስምዒት እዚኣ ክሳብ ሕጂ እያ በቃ ዘይትርስዓኒ። ኣንቲ ቆልዓ መን እዩ እንተዋዩ ንገርኒ እኮ እየ ዝብለኪ ዘለኹ። ምን መጽንሓልኪ ሎሚ ጥፍጥፍ ሓሊፍልኪ ከብድኺ ባዕሉ እዩ ዝዛረበልኪ ዘሎ። ኣቲ ሸማይነሽ። ኣንቲ ሸማይነሽ ኣይትበልኒ። ካበይ ክበቂልክዮ ንገርኒ እኮ እየ ዝብለኪ ዘለኹ። ደቓላ ኣይትበልዮ። ዳስ ተኺለ ኪዳን ገይረ ስባኻ የፋንኹኽ። ናይ ድበዓል ኪዳን ግን ከመይ ትዝክርዮ እቲ ካብ ህዝቢ ዝረኸብክዮ ግብረ መልሲ ከመይ ነይሩ? ብጣዕሚ በቃ ጽቡቅ፣ በቃ ቀጽልዮ፣ ብጣዕሚ ንፍዕቲ። በቃ እንታይ እሞ እቲ ሰብ ሽዑ ናይ ልቡ እዩ ዘድንቐካ። ካልእ ክሰርሕ እዩ ዝጽበየካ። እቲ ናቱ ናይ ቀደም ዝነበረ ስምዒት እንዴ ተዝምለስ። ጽቡቅ፣ ንኽምለስ ኢና እዚ ዕላል ንገብሮ ዘለና። ደስ ምበለኒ። ንስኺ ኸ ከም ሰብ ክትርእያ ከለኺ፣ ዋላ ሕጂ እውን ድሕሪ 20 ዓመት ተመሊስና ክንርእያ ከለና፣ ነታ ዝተዋህበትኒ ጠባይ ብግቡእ ተዋጺኣ ዶ ትብሊ? ኣነ ሰሪሐያ እየ ብዘይ ቅልዓለም። ህዝቢ እንታይ ይብለኒ፣ ሰሪሐያ ኣይሰራሕኩን ኣይፈልጥን እየ። ኣነ ግን ሰሪሐያ እየ። ምኽንያቱ ነጊረካ እየ፣ ማዕረ ምስጓግ ዘጋጠመኒ ብድሆታት እዩ ነይሩ። ብልቢ እየ ሰሪሐያ። ብጣዕሚ እየ ከዓ ዝፈትዋ። ምምስሳል ኣለዎ እንዲ ፌበንን ሊድያን፣ እታ ኣብ ዘይተመርዓው መርዓውቲ ዘላ ፌበንን እዚኣ ኣብቲ ናይ ሽዕኡ ሊድያን ሲ ምስ ህይወተን ተመክሮአን ሲ ምምስሳል ነይርዎ እንድዩ? ኣብ ጠባየይ እንዲኻ? ኩሉ ነገር ዋላ እቲ ዝሓለፍክዮ ህይወት ሲ ሽዑ መንእሰይ ኢኺ ነይርኪ እሞ ክገርመካ ከምኡ ምምስሳል ኣለዋ። ዘጋጥመኪ ነይሩ ዶ? እዋ ምምስሳል ኣለዋ ብዘይ ቅልዓለም። ኣብቲ ሓያል ነዳሪት ወይ ከዓ ከምዚ ቅጥፍ ኢላ ናይ ምምላስ ባህሪ ገለ ክርእየላ ከለኹ ምምስሳል ኣለዋ ይብል ኣነ። እታ ናይ ቅድሚ 20 ዓመት ዘላ ሊድያን እዛ ሕጂ ዘላ ሊድያን ፍልልይ ዳርጋ የብለን። ቁሩብ ናይ ገጽ ለውጢ እንተዘይኮይኑ እንታይ እቲ ምስጢር? እቲ ምስጢር? 20 ዓመት ሲ ኣይተቐየርክን። እንታይ ስለ ትገብሪ? ምስጢር እዩ። ተዓዘብትና እታ ምስጢር እንታይ? ምስጢር እዩ። እታ ምስጢር ክንሕዛ ኣይኮናን ክተውፅያ። ኣብርሃም። ስምዒ እንዶ መሓዛይ፣ እስኺ ክትመስሊ እኮ ብስራሕ እዚ ክትሰርሒ ይግባኣክን እዩ። እንታይ ድያ ኣነ? ሞናሊዛ። ውይ። እንታይ እዩ ጓለይ ዘረባኺ ትኪ ትመጽኢ? ኣንቲ ማዕረ ክልተ ኣሕዋት እኮ ኢኺ ባኢስክዮም ዘለኺ። እንታይ ክትደግሚ ደሊኺ? እሞ ደስ ኢልኪ? ከምኡ ዘይኮነት ፌቡ፣ ማዕረ ክንደይ ዕድለኛ ምዃንኪ እምበር። ከምዚ ከማኺ ማስለና እኮ እዩ ዝበሃል። በጃኺ እስኪ ምሓርና። እንታይ ኢኺ ደይኮን ዘረባ ዛረቢ? ኣቲ ሓንሳብ ጽንሒ። እንታይ ይመሲልካ? ሓደ ሓደ ግዜ ሰብ ዘይርድኦ ነገር መጎስ ዝበሃል ኣሎ። መጎስ ክወሃበካ ካብ ኣምላኽ እዩ። ጸጋ ናይ ኣምላኽ እዩ ቀዳምነት። ካብኡ ቀጺለ ከዓ ስፖርት ዶ ኸውን ጠቒሙኒ? ስፖርት። እዋ። ኣመጋግባ እውን ፍሉይ ኣለዋ እዮም ዝብሉኻ። ከመይ ኣመጋግባ? ኣመጋግባ ይጥንቀቕ እየ። ሓቂ ትሓይሽ። ኣመጋግባ ብጣዕሚ እየ ዝጥንቀቕ። ንምንታይ እየ ዝጥንቀቕ መሲልካ? እዚኦም ካርቦሃይድሬት፣ ባኒ ትበዝሕ፣ ፓስታ ነገር ገለ፣ ንሳቶም ቺዝ ገለ ገለ እዚኦም በቃ ኣይምገቦምን እየ። ኣይፈትዎምን እየ በቃ። ኣብኡ ኣታሒዝካ ከማን እንታይ ምደለኹ፣ ሓደ ተዋሳኣይ ቁመኑ ዓቂቡ ንነዊሕ ክኸይድ፣ ብፍላይ ደቂ ኣንስትዮ እንታይ ክግበር ኣለዎ? እንታይ ተገበራ ይሓይሽ? እንታይ እዩ ምኽርኺ? እንታይ እዩ፣ ዓቀባውያን ክንከውን እየ ዝደሊ ኣነ። ንምንታይ መሲልካ? ጓል ኣንስተይቲ ሲ ቅድሚ መርዓኣ ጽብቕቲ እያ። ጽባቐኣ ፍሉጥ እዩ። ምኽንያቱ ቀጣን እያ፣ ኣይወለደትን፣ ጽብቕቲ እያ። ጓል ኣንስተይቲ ጽባቐኣ ዝረአ ግን ድሕሪ መርዓ እዩ። ኣነ ከምኡ እየ ዝኣምን። ንምንታይ በለኒ፣ ከይወለድካን ምስ ወለድካን ነብስኻ በበይኑ እዩ። በበይኑ ንኸይከውን ግን ንስኻ ኢኻ ነብስኻ ትፈልጣ። ስለዚ ነብስኻ ክትቆጻጸር ተኾንካ፣ ኣነ ከመይ ኣለኹ፣ ከመይ ነይረ ኢለ ምስ ነብሰይ ክዛረብ ከለኹ እየ ኣነ ዕቃበታት ክህልልዎ ድብል ኣለኹ። ምስ ምውላድ ዝመጽእ ዘይተደለየ ስብሒ ንብሎ ተኸዘነ ብኣካላትና ከመይ ጌርና ንህልኾ ብዛዕባኡ ክንሓስብ ጽቡቅ እዩ። ምክንያቱስ ክትዕቅቦ ጥራይ ደለካ ክመጽእ ከዓ ክእል እዩ። ኣመጋግባና ዲና፣ ስፖርት እንዳገበርካ ዲኻ ነብስኻሲ በቃ ባዕልኻሲ ትዝውራ። እዚኣ እታ ምስጢር። ጽቡቅ፣ ጽቡቅ። እዚ ምኽርኺ ሰሚዐን ክኾና ተስፋ ገብር፣ ከተግብሮ ከዓ ናተን ለበዋና እዩ ማለት እዩ። ናብ ዘይተመርዓው መርዓውቲ ክመልሰኪ። መጀመርያ ግን እታ ተድንቕያ ተዋሳኢት መን እያ? ካብ ኩሉ ናይ ሃገርናስ ትምነያ ዝነበርኪ እንታይ እያ ሰሚዐ ምስታ ትምነያ ዝነበረት ኣብ ዘይተመርዓው መርዓውቲ ሰሪሓኒ። ረኺባ። ሕጂ መን እያ መጀመርያ ክንፈልጣ እሞ? እዋይ፣ ኣነ ዝምነያ ዝነበርኩ ኣብ ገዛ ኮፍ ኢለ ቲቪ ዝሪኣ ዝነበርኩ እታ ኣደ እንዳተሰርሐት ከላ ነጪ ተስፋጽዮን። ብጣዕሚ እየ ዝፈትዋ ነይረ። ከምዚ ብኣካል ትርከብ ኮይኑ ኣይስማዓንን ነይሩ። ብጣዕሚ በቃ ብጣዕሚ እየ ዝፈትዋ ነይረ። ኣብ ትሬኒንግ ክንገብር ነጪ እያ ሓትነኺ ኮይና ሰርሕ ምስ ተባሃልኩስ ዝያዳ እየ ንክሰርሕ። ምክንያቱ ኣነ ተመክሮ የብለይን። ነጪ ተመክሮ ኣለዋ። ዓባይ ኣርቲስት እያ። ኣነ ምፅእ ኢለ ምስኣ ክሰርሕ ከለኹስ ንዓዩ ዕጋበት፣ ንዓዩ ዕቤት። ነጪ ብጣዕሚ እየ ዝፈትዋ። ነዚአን ሓጻጺብኪ ድራር ጌርኪ ጽንሕኒ ኢኺ። ኣይድንጉን እየ፣ ብዛ እንዳ ጥምቀት ብጽሕ ኢለ ክመጽእ እየ። ሃር። ደሓር ሰሚዕኪ ኣለኺ? ምስዞም እልፊ ወጅሃት ዘይብሎም ኣወዳት ጠጠው ኢልኪ ከይርእየኪ። ተዘየሎ ኸኣ ኣንጠልጥል ኣቢለ ናብቲ ዓዲ ክመልሰኪ እየ። ኣብታ ዘምሰኽያ ኣብኣ ሕደሪ። ኣቲ የማነሽ ክፈትዮ ቀስ ኢለ ከረድኣኪ እየ። ከረድኣኪ እየ ክትብሊ? እተይ! ማእቶይ ትእተዊ። ብሓፈሻ ነዞም ተዋሳእቲ ከዓ ክንዝክሮም፣ ሱሌማን እኒሀለ ኣጋጣሚ ንሪኦ ኣለና። እዚኣ ሊድያ፣ ነጪ፣ ሓይለኣብ፣ ብኸመይ ክዝክርዮም? እቲ ህይወት ሕጂ ምቁር ህይወት እዩ ነይሩ። ተፈላሊኹም ኢኹም፣ ኣይትራኸቡን ኢኹም። ብናይ ሶሻል ሚድያ ጥራይ ዘሎ እቲ ርክብ። ርክብ። እወ፣ ሓቂ ትሓይሽ። እዚ ህይወት እዚ፣ እዚ ፍቕሪ እዚ፣ እዚ ስኒት እዚ፣ ወይ እንድዒ፣ ኣብርሃም። እቲ ብሓደ 3 ወርሒ ምግባሩ ኸ፣ እሱ ዶ ይኸውን እቲ ፍቕሪ? እዋይ፣ ምትሕልላይ ነይሩ። ምትሕግጋዝ ነይሩ፣ ሽዑ ሓልዮት፣ በቃ፣ ጥዑም፣ በቃ። ሲነማስ ክምለስ ኣለዎ፣ በቃ። ሓደ ካብቲ ክምለስ ዘለዎ ነገር፣ እዚ ምትሕልላይ፣ ፍቕሪ፣ ቤተሰብ ኢኻ ትኸውን። ንሓደ ስራሕ 3 ወርሒ ክትደኽመሉ ቀሊል ኣይኮነን። ካልኣይ ከዓኒ ርዝነት ኣለዎ፣ በቃ። ሓንቲ ሃገርሲ ሲነማ ግድን እዩ ከድልያ። ወላ ብኢንተርናሽናል ሕጊ እንድሕር ርኢኻዮ እኮ ፊልምታት በዓል ኦስካር ኣብ ሲነማ ከይተረኣየ ፊልምታትን ኣብ ካልእ ፕሮዳክሽን ናይ ፊልም ኣይከይድን እዩ። ሓቀይ? ሕጂ ሲነማ ሲ ኣገዳሲ እዩ፣ ኣድላይ እዩ። ንምንታይ ደኣ እሞ ታሪኽና ክነሕልፎ? ኣብ ኣእምሮኺ ዘይሃስስ ዝኽሪ እንታይ እዩ? ብዛ ፊልም ካብታ ዘይተመርዓው መርዓውቲ ሲ ትዝክርዮ? ናይ ልምምድ ኣጋጣሚ እውን ነይሩ እዩ። ሽምዓ ወሊዕኩም፣ እቲ ዝኽሪ ንምምላስ ዝገበርኩምዎ ጻዕሪ ነይሩ እዩ። ገርመካ እዩ። እሳ እያ በቃ። እታ ትገርመኒ ናይ ዳይሬክተር ናይ ሱሌማን ዝነበረ ሓይሊ፣ እቲ ብኽያት ዝበኽዮ ሓትነይ ሰይጓትኒ ገለ ናይ ብሓቂ ከምዚ ናቹራል ብኽያት እዩ ነይሩ። በቃ ናብታ ስራሕ ንኽመልሰና፣ እዚ ድሕሪ ምስጓግ እየ ኢለካ። ናብታ ስራሕ ንኽንምለስ፣ ናይ ብሓቂ ፌቨን ኣብ ርእሰይ ንኽትኣቱ፣ እቲ ደጋጠማ ስምዒታት ኣብ ነብስኻ እንድሕር ወሪዱ ከመይ ይስምዓካ ኢሉ ኣብ ገዛ ዓጺና። ኣርባዕቴና ንዓይ፣ ሱሌማን፣ ሰሌ፣ ወጀገር፣ እዚ ሽሙ ረሲዐዮ፣ እዚ ተዋሳኣይ። ዓጺና፣ ሽዑ ሽምዓ ወሊዕና፣ ልቸ ኣጥፊእዎ። ልቸ ሰንበሉ ኢሉና፣ ሰንቢልና ኩላህና። ደሓር እቲ ዛንታ ነጊሩና። እቲ ዛንታ ሓንቲ ከምዚኣ ወሊድዋ፣ ውላዳ ከምዚ ኢሉ፣ ውላድ ክትወልድ ሰብኣይ ገዲፍዋ ከይዱ፣ እቲ ሓደ ይሃርማ፣ ገለ ገለ። ኣብ ኣርባዕቴና ኣብታ ስራሕ ዝነበርና፣ ኣብታ ገዛ ዝነበርና መሳርሕቲ ኩላህና በኺና። ናይ ብሓቂ በኺና። ወላ ሱሌማን በኺ። ሽዑ ወሊዑ ስዑ እንተኹም ክፈቱ ምስ በልናስ ኩላህና ክንበኪ ጸኒሕና እዩ። እዚኣ እታ ስምዒት። እዚኣ ተደይ መጽያ ናብ ስእሊ ንኣቱ ኢና ኢልና። ዘይቀልዓለም ደኺምና ኣላ ኢና፣ ሱሌማን ደኺምና ኣላ እዩ ዘይቀልዓለም። ኣይምርዖን እየ ማለትካ? ምስ ዘይፈልጣ ደኣ ከመይ ገይረ እየ እሞ ክምርዓው? ከይፈልጥካ ትምርዖ? ጓልኩም ሃቡና ዝበልናዮም ገዛስ እንታይ ክንብሎም ደሊኻ? ዮሴፍ! ካበይ ዘምጽኻዮ ጠባይ እዩ እዚ? ግደፎ ዶ? ከይፈተኻ ትምርዖ። ዮሴፍ ወደይ እንታይ ረኺብካ? በቃ ኣብ ነፍሲ ወከፍ ስእሊ፣ ኣብ ነፍሲ ወከፍ ወዲ ሰብ እዚኣ ፊልም ኣላ። ዝኾነ ሰብ ከዓ በዚኣ ይዝክረኒ፣ ገርመካ። ዘይተመርዓው መርዓውቲ እዩ ዝብለካ ዝኾነ ሰብ። ጽቡቕ። ሕጂ ፊልምታትና ናብ ሲነማ ምምላሱ እንታይ ረብሓ ኢና ክንረብሐሉ? እንታይ ረብሓ ኣለዎ? እስኽስ ከም ሓንቲ ኣብ ሲነማ ፊልምታታ ተቕርብ ዝነበረት ተዋሳኢት እንታይ ረብሓ ኢና ክንረብሕ? እዋይ፣ ረብሓ ደኣ ኣለዎ። ንምንታይ መሲልካ ረብሕኡ? ፊልምታት ኩሉ ግዜ ብሲነማ ክሓልፉ ኣለዎም። ድሓር ናብ ዝኾነ ናይ ፊልም ፕሮዳክሽን ክተስግሮ ናብ ድላይካ መኣዝን ክትሕዞ ትኽእል ኢኻ። እዚ ግን ቫልዩ ኣለዎ። ንምንታይ እየ ዝብለካ ኣለኹ መሲልካ? ናትካ ፊልሚ፣ ናትካ ዝሰራሕካዮ ንህዝቢ ክተቕርበሉ ከለኻ፣ ኣብዚ ኮፍ ኢሉ ሰብ ሲነማ መሊኡ ክሪኦ ከሎ፣ ናይ ነፍሲ ወከፍ ስምዒት ሽዑ ክትሪኦ ከለኻ፣ ሞባይል ርኢኻ በይንኻ ኢኻ ትሪኣ። ወላ ከማን ኮመንት ክትህብ ኣይትኽእልን ኢኻ፣ ወላ ርእይቶ ክትህብ ኣይትኽእልን ኢኻ። ኣብዚ ግን እቲ ናይ ብሓቂ ስምዒት ኢኻ ትዛረብ። ወላ ገሊኦም ዝድርብይሉ ወረቐት ኣለዉ፣ ገሊኦም እሱሲ ክምለስ ኣለዎ እምበር ናይ ብሓቂ ምሽ ኣሎ። ፊልምታትና ካብቲ ጠንቂ ድኽመቱ ፊልም ዘይምህላው፣ ፊልምሲ ኣብ ሲነማ ይቐርብ ዘይምህላው እዩ ዝብል ርእይቶ ኣሎ። ንስኺ ምስዚ ሓሳብ ትሰማምዒ ዲኺ? ሓደ ካብቲ ሓሳብ እዩ። ሓደ ካብቲ ሓሳብ ክኸውን ይኽእል እዩ። ምስ ካልእ ተደማሚሩ ማለት እዩ። ክህሉ ኣለዎ፣ እወ ክህሉ ኣለዎ። ንምንታይ መሲልካ ክህሉ ዘለዎ? ሲነማስ ኣሳሪ እዩ። ከምዚ ክብለካ ዝጸናሕኩስ ንኹሉ ነገር እዩ ዝኣስር። ፕሮግራምካ፣ ሰንበትካ ትዘናግዓሉ፣ ደቅኻ ሲነማ ትወስደሉ። ብዓቢኡ ኸኣ ንሕና ሲነማ እንድሕር ከምዚ ጌርና ዘይሓዝናዮ፣ ኣብ ሲነማ ፊልምታትና ዘይረኣናሲ፣ እቶም ጀነሬሽን፣ ኒው ጀነሬሽን ዝበሃሉ እቶም ትሕቴና ዘለዉ ወለዶሲ ኣይክፈልጥዎን እዮም ማለት እዩ። ብኡ ገይሩ እዩ ክጠፍእ። ክምለስ ኣለዎ እምበር። ጽባቐ ናይቲ ሲነማ ደኣ ክረአ ኣለዎ እምበር። ናብቱስ ቀደምሲ ኣሕዋትና ገለ ክብሉኻ ከለዉ ሲነማስ በዓል ማዘር ኢንድያ ኣደ ምስ ናይ ኤርትራ ሕርሻ ገለ ገለ ዝተሓሓዝ ገለ ነይሩ ትዝክሮ? ኩሉ ሰብ ብዛዕባ ክዛረብ ይውዕል ነይሩ። ኣበይ ይርእይዎ? ኣብ ሲነማ ይርእይዎ። ኣብ ነብሱ ሽዑ ቪድዮ፣ ቲቪ ገለ ኣይነበረን መስለኒ። ሕጂ ኣካታዒ እዩ ዝኸውን። ዕቤት ህልዎ እዩ። ሚዛን ህልዎ እዩ። ሲነማ ከምዚ ኢልካ ከማን ሲነማ ክትሪኦ ከለኻ ፊልምታትካ ዕጋበት ኣለዎ። ምስዚ ዩቲዩብ እዩ ሕጂ ዓብሊልዎ ዘሎ ንኢንዳስትሪ ፊልም ናይ ዓድና። ምስቲ ድኻም፣ ምስቲ ትረኽቦ ኣታዊ ብምንጽጻር ፊልም ኣብ ሲነማ ምቕራብ ኣዋጻኢ ድዩ ሕጂ? ሓንቲ ጠሚትናዮ ኣይንሰርሖ ኢና ማለት እዩ። ብዓይኒ ሚዛን ወይ ብዓይኒ ታሪኽ እንተርኢናዮ ግን እዚ ደዋፃና ታሪኽና ንስንድ ኣለና ማለት እዩ። ስለዚ ረብሓን ታሪኽን በበይኖም እዮም። ረብሓ እንተደሊኻ መገድኻ ናይ ዩቲዩብ ይኸውን ማለት እዩ። ታሪኽ ስነዳ ወይ ክብረ ዘለዎ ስራሕ ክትሰርሕ ትደሊኻ ከዓኒ ሲነማ ዝሓቆፈ እዩ። ስለዚ ክልተ ተጋራጫዊ ነገር እዩ። ሕጂ ኣነ ግን እንታይ እየ ክብል ሲነማ ክምለሰልና እዩ ዝደሊ ካብቶም ፅቡቅ። ሕጂ ፊልምታትና ካብ ሲነማ ካብቲ ቤቱ ርሒቑ እዩ ዘሎ እሞ ርሒቑ ኣሎ። ናብ ቤቱ ክምለስ ኣብ መወዳእታ እንታይ ተተገበረ ሓይሽ ትብል? ናብ ቤቱ ክምለስ ሕብረት ጥምረት ክህልወና ኣለዎ። እንታይ እየ ክብለካ ደልየ? ነቲ ናይ ቀደም ሲ ኣብ ማተኣ ኣብ ሓጎታትና ኣያታትና ማሕበር ሙዚቀኛታት ማሕበር ተዋስኦ ነይርዎም። ተጠርኒፎም ሲ ኣድማዕቲ እዮም ነይሮም። ሕጂ ንሕና ከዓ ከምኡ ዓይነት መልክዕ እንተዝሕዝ ዝያዳ ሽዑ ፊልምታትና ኣክንዲ ቆራሪፅካ ትሰርሖም ወይ ሓፀርቲ ዛንታታት ወይ ሓፀርቲ ፊልም ኢልካ ትሰርሖም ፊቸር ፊልሚ ከምዚ ናይ ሰዓት ናይ ሰዓትን ፈረቓን ፊልም እንተዝስርሑ ምመፁ ነይሮም። ተሓባቢርና እዚ ናይ ኩሉ ደገፍ ሓባራዊ ደገፍ እዩ፣ ናተይ ጥራይ ኣይኮነን። ኩሉ ሰብ ከምኡ ክሓስብ ኣለዎ። ድሓር ኣተሓሳስባኻ እንድሕር ኩሉ ግዜ ኣወንታዊ ኣተሓሳስባ ትሓስብ ትኾንካ ዋይ ደይምለስ ይምለስ እዩ። ኣብ መወዳእታ ዘይተመርዓዉ መርዓውትን መርዓውቲ። ዝኽርኽን ነቶም ዝከታተሉኺ ዘለዉ ምሳኺ መሳርሕቲ ዝነበሩ ተመሓላልፍዮ መልእኽቲ እንተሎ? ብጣዕሚ እየ ደመስግኖም። ተራኺብና ካልኣይ ግዜ ናይ ሲነማ ከምዚ ዋላ ፓርት ቱ ተትህልዋ ደስ ምበለኒ። ኩላቶም እንተዝህልዉ። ሓርነት ሱሌማን እስማዓያ፣ ሱሌማን። ዳርጋ ኩላቶም ኣለዉ። ሰሌ ኣሎ፣ ወጀገሪደ የለ፣ ባባ ጆን ኣሎ፣ ነጫ ኢኻ ደየላ። ሕጂ እንታይ እዩ መሲልካ፣ ተዘክሮ እዩ በቃ። ተዘክሮታትካ ትሕድሰሉ። ታሪኻዊ ስራሕ ከምዚ ነባሪ ስራሕ ክስርሕ ከለኻ እዩ ፅቡቅ። ዓብዪ ስራሕ ተዕልለሉ። ተመሊስካ ንድሕሪት 20 ዓመት፣ ኦ፣ ከምዚ ነይሩ፣ ከመይ ነይሩ እስኪ ትግምግመሉ። ንስኻ ንባዕልኻ ከመይ ነይሩ ከገምግመና። ወፂያ፣ ኣነ ክሓተካ፣ ወፂያ ዶ እታ ካራክተር ትብል ከመይ? ደሓን ካልእ መዓልቲ ክምልሰልካ ኣነ ሓይሽ። እሞ ሊዱ ንስለ ግዜኺ የቐንየልና። ካልእ እዋን ኣብ ሲነማ፣ እወ። ብናይ ሲነማ ዕዮ ናይ ሲነማ። ጥበብ እንዕልለሉ ግዜ ይሃበና። ኣሜን። የቐንየልና ስለ ግዜኺ። Thank you. Thank you. Thank you, ኣብርሂሞ። ዝኸበርኩም ተኸታተልቲ ሲኔማውያን፣ ምስ ሊድያ ረዘነ ዘካየድናዮ ዕላል እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ምስ ካልእ ዕዱም ጋሻ ክንምለሰኩም ኢና። ፊልምታትና ግቡእ ቦትኡ ክሕዝ ሲነማና ይመለስ እንዳበልና ንፍለየኩም። ብሩኽ ቅነ።